ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕለታዊ ዜና። ሕቡራት መንግስታት ኣሜሪካ ኣብ ልዕሊ ዜጋታት ኤርትራ ዘንበረቶ ናይ ኢሚግሬሽን ቪዛ ማዕቀብ መንግስቲ ኤርትራ ነጺግዎ። እቲ ብመልክዕ እማመ ቀሪቡ ዝጸንሐ ናይ ቪዛ ማዕቀብ ንኤርትራ፣ ኪርጊስታንን ሚያንማርን ብተመሳሳሊ መገዲ ካብ ዕለት 21 ናይዚ ሒዝናዮ ዘለና ወርሒ ተግባራዊ ከም ዝኸውን ተገሊጹ። ምምሕዳር ትራምፕ ነቲ ማዕቀብ ቪዛ ኣብ ዝተወሰና ሃገራት ብዝምልከት ኣብ ዝሃቦ መግለጺ፣ እተን ሃገራት ንጸጥታን ምልውዋጥ ሓበሬታን ብዝምልከት ምስ ኣሜሪካ ብዘይምስምምዐን ከም ዝኾነ ገሊጹ። እዚ ካብ ዕለት 21 ለካቲት ጀሚሩ ተግባራዊ ዝኸውን ናይ ኢሚግሬሽን ማዕቀብ ኣብ ልዕሊ ኤርትራውያን ስድራ ቤታት ከቢድ ጽልዋ ክህልዎ ከም ዝኾነ ሓያሎ ተጣበቕቲ መሰላት ኣሜሪካ ይገልጹ ኣለዉ። ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ንሮይተርስ ኣብ ዝሃቦ ቃል፣ እቲ ውሳኔ ፖለቲካዊ ድፍኢት ከም ዘለዎን ንዝምድና ክልቲኤን ሃገራት ከም ዝጸልዎን ገሊጹ። እንተኾነ መንግስቲ ኤርትራ ንኣምባሳደር ኣሜሪካ ኣብ ኤርትራ ክሰጎ መደብ ከም ዘይብሉ ሓቢሩ። በብሃገራትን ከተማታትን ክጥርነፍ ዝጸንሐ ኤርትራዊ ምንቅስቓስ ይኣክል ደለይቲ ፍትሒ ብደረጃ ኣህጉር ክጥርነፍ ጻውዒት ቀሪቡ። እቲ ድሮ በብሃገሩ ቆይሙ ዘሎ ባይቶታትን ጽላላትን ይኣክል ናብ ዝለዓለ ደረጃ ብምብራኽ ሓደ ዓለም ለኻዊ ጽላል ኤርትራውያን ዝኾነ ባይቶ ንምቋም እቲ መስርሕ ኣብ ዝሓጸረ እዋን ንኽጅመር እዩ እዚ ጻውዒት ዝቐሪቡ። ካብዘን ድሮ ጥርናፈ መስሪተን ዘለዋ ሃገራት ናብ ሬድዮ ኤረና ኣብ ዝተላእከ ደብዳቤ ከም ዘመልክቶ፣ እተን ብሕጂ ብደረጃ ሃገር ንምጥርናፍ ኣብ መስርሕ ዘለዋ ጽላላት ስርሐን ኣብ ዝወድኣሉ፣ ነቲ ዓለም ለኻዊ ጽላል ክጽንበርኦ ከም ዝኽእላ ሓቢሩ። ምንቅስቓስ ይኣክል ኤርትራውያን በብውልቀ ሰብ ጀሚሩ ናብ ከተማታትን ሃገራትን ውዳቤ ብምዕራግ ኣብ ውሽጥን ወጻእን ኤርትራ ንዝርከብ ህዝብና ዓቢ ጽልዋ ኣሕዲሩሉ ዘሎ ጥርናፈ እዩ። እዚ ጥርናፈ እዚ ናብ ውሽጢ ኤርትራ ከይቅጽል መንግስቲ ኤርትራ ካብ ዝሓደሮ ስግኣት ተበጊሱ ሓያል ናይ ምክትታልን ምጽንጻንን መስርሕ የካይድ ከም ዘሎ ይፍለጥ። መንግስቲ ሱዳን ኣብ የመን ንዝተማረኹ ወተሃደራቱ ክቕበል ቅሩብነት ኣየርኣየን ክብል ኣልሑቲ ከሲሱ። ሓላፊ ጉዳይ ምሩኻት ኲናት ኣልሑቲ ዓብዱልቃድር ኣልሙርታዳ ንሺንዋ ኣብ ዝሃቦ ቃል፣ ኣብ ትሕቲ ኣልሑቲ ዘለዉ ምሩኻት ናብ ዓዶም ክምለሱ ንመንግስቲ ሱዳን ወግዓዊ ጻውዒት ከም ዘቕረበ ኣመልኪቱ። መንግስቲ ሱዳን ጉዳይቶም ምሩኻት ብመንጎኝነት ቀይሕ መስቀል ክሳለጥ ብዝሓተቶ መሰረት፣ እቲ መስርሕ ክጅመር ዝግብኦ እኳ እንተነበረ፣ ሰበ ስልጣናቱ ቅሩብነት ኣየርኣዩን ክብል እዩ ዓብዱልቃድር ኣልሙርታዳ ዝኸስስ። ብስዑዲ ዝምራሕ ልፍንቲ ሃገራት ዓረብ ንምሕጋዝ ሱዳን ዘዋፈረቶም ወተሃደራት ኣደዳ ሞትን መቑሰልትን ይኾኑ ከም ዘለዉ ኣልሑቲ ኣቐዲሙ ክገልጽ ጸኒሑ እዩ። እቶም ሱዳናውያን ምሩኻት ኲናት ኣብ ትሕቲ ኣልሑቲ ኣብ ዘለዉሉ እዋን ግቡእ ክንክን ከም ዝግበረሎምን ብኣህጉራዊ ትካል ቀይሕ መስቀል ከም ዝብጽሑን ይግለጽ። እቲ በዓል ስልጣን ኣልሑቲ፣ እቶም ምሩኻት ምስ ስድራ ቤቶም ብቴሌፎን ክራኸቡ ከም ዝተፈቕደሎም እኳ እንተገለጸ፣ ቁጽሮም ክንደይ ምዃኖም ግና ካብ ምሕባር ተቖጢቡ ኣሎ። ዜና ኣብዚ ይፍጸም። እዚ ድምጺ ራድዮ ኤረና እዩ።